ሰላም ሰላም ናይ ዩቱብ ቤተሰብ፣ ከመይ ኣለኹም? ሰላምኩም ይብዛሕ እናበልኩም ናይ ሎማዓንቲ ፕሮግራምና ከዓ ዓውቸ ቀለበት ከም ዝኣሰረ ይፍለጥ እዩ። ናቱ ዝምልከት ኣዕሩኽቱ ብጣዕሚ ቀዊጦሞ ኣለዉ። ቀዊጦሞ ዶ ትፈልጡ? ቀዊጦ ኣፍቂራ ትፍቀር። ካብኡ ብምቕጻል ሓደ ሓውና ኣብ ላይቭ ቃለ መሓላ ፈጺሙ ኣሎ። ሰለስተ ግዜ መሓለቡ። ካልእ እውን ሞኒካ ንዳዊት ሓደ መልእኽቲ ኣሕሊፋትሉ ኣላ። ደዊልካ ንዓት ብሽመይ ስለዚ ገይር ስለ ሓደ ሓራዲ ስጋ ድማ ዲያስፖራ እየ እናበለ ዝገብሮ ዝነበረ ምትላል ከሺፉ ኣሎ። ዝሕረድ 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 ዝሕረድ። ካሊእ እውን ሓርገጽ ብእንግሊዝኛ ኢለፋንት እዩ ዝበሃል ይብለና ኣሎ ሓደ ሓውና እውን። ኢለፋንት። ዋያ! ክሳብ መጨረሻ ምሳይ ክትጸንሑ እናተላበኹ፣ ተተመቺኩም ሰብስክራይብ እና ላይክ ምግባር ከይትርስዑ። እና ሕዚ ናብ ናይ መጀመርያ ቪድዮና ክወስደኩም። ዓውቺ ሓውና እንኳዕ ካብ ምጽፋዕ መሓረካ ኢና ክንብሎ ንደሊ። ሕዚ ኸኣ እስኪ መሓዙቱ ብጣዕሚ እዮም ቀዊጦሞ። ዋህ፣ ከምዚ ዓይነት ድምፂ ከሎ ድዩ ኢለ ክሳብ ዝግረም እዮም። በቃ ብጣዕሚ ዝገርም ዋስ ክንርኣዮሞ። ኣፍቂራ ትፍቀር ፈጢሩ ሂቡኒ ፈጣሪ፣ ሓርዩኒ ሕሪቲ ኸሓሪ። ኣወናዊናቶ ንልበየ ውሽጡ ሰፊራ፣ ኣብ ጒዳ ናይ ፍቕሪ መጋርያ። ፍቕሪ ኣብ ልበይ ኣሳዊራ፣ ትስሕነሎ ለካ ነይራ፣ ውሉፍ ፍቕራ ገይራትኒ፣ ልበይ ሒዛ ሒዛ። ዋው፣ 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 ብጣዕሚ ዝገርም ድምፂ፣ ዝገርም። ዋው፣ ብጣዕሚ ምንም ዘይወፆ፣ በቃ ምንም መሳርሒ የብሉን፣ ግን ብጣዕሚ ዝወፆ ዘይብሉ ዓይነት ድምፂ ዘለዎም ቆልዑት እዮም ንዓውቸ ኣድምምቕ ኣቢሎም ዘለዉ። ያው ፍቕርኹም የምዕዘልኩም ክንብሎም ንደሊ በዚ ኣጋጣሚ። ሕዚ ኸኣ እስኪ ሓደ ሓውና ኣብ ላይቭ ቃለ መሓላ ገይሮም ዘለዉ ኣሕዋትና እስኪ ንሱ እንታይ ይብል ኣሎ ንስማዓዮ። ድሕር ግን ኣብኣ ተቐሪበ። ድሕር ግን ኣብኣ ተቐሪበ። ኢዳወ ይቆረጻ። ኢዳወ ይቆረጻ። ድሕሪ ሕጂ በቃ ወላ ኣብ ስራሕ ቆልዕ ተይላትኒ። በል እንዶ፣ ዋ፣ ዘዝበልክዎ እባ በል። ድሕሪ ሕጂ ስራሕ ተሊኣትኒ ንዓይ ወይ እንተጠሚተያ። ተጠሚተያ፣ እታ ማሽን ስሒታ ዓይኒ ተንቁረኒ። እታ ማሽን ስሒታ ዓይኒ ተንቁረኒ፣ ባይዳ። ያ፣ ድሕሪ ሕጂ በቃ ናብዛ ገዛ ኣቢለ ተመጽያ። ድሕሪ ሕጂ ናብዛ ገዛ ተመጽያ። በቃ እታ ገዛ ተቃጺላ፣ በቃ ኣብኡ ከለኹ ይምት፣ በቃ ኣብኡ ከለኹስ ከረፍ ይበል በል። እታ ገዛ ተቃጺላ ኣብኡ ከለኹ ጋሕ ይበል ይምት። ያው በቃ ሰለስተ ግዜ ጥቃዕ ሕጂ፣ ሰለስተ ግዜ መሓለቡ። ሓደ፣ ክልተ፣ ያ። ሰለስተ። በቃ ይኣኽለካ ሕጂ። ትፈትዋ። ኣሕዋት ሪኢኹሞ ዲኹም? ኣብ ላይቭ እዩ ቃለ መሓላ ዝገብር ዘሎ እዚ ሓውና። ከመይ ኢሉ ክሽግሮ ከሎ እዩ ክሳብ ክንድዚ ዝኣክል መርገም ድዩ ማሕላ ድዩ ኣይፈልጥን፣ ግን ዘምሕሎ ዘሎ ሰብ ግን ብእውነት ጨካን እዩ። ዋ፣ ዓይንኻ ይጥፋእ ገለ መለ ጋሕ ኢልና ንሙት ገለ። ዋ፣ ሕደጉ እባ ንረሃራ፣ ግደፉ እባ ኣይንጨኻኸን። ምሽክናይ ሓውና እንታይ ከይገብር እዩ? እንታይ እዮም ገይሮም? እዚ ኩሉ ክንድዚ ዝኣክል ክተምሕልዎ ደሊኹም ኣብ ላይቭ። እስኪ ሕዚ ኸኣ ሞኒካ ንዴቭ ዳዊት ማለት እዩ፣ ንዕኡ መልእኽቲ ኣሕሊፋቶ ኣላ ብዛዕባ ዲያና ጉዳይ እዩ። እስኪ ንስማዓዮ እሞ ንምለስ ኢና። ኣነ ዲያና ደዊልካ ንዓት ብሽመይ ስለዚ ገይር ስለዚ ጋር ነይ፣ ዋ፣ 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 ሞኒካ ክንበኣስ ኢና። ዲያና ዶ፣ ሰላም ዶ፣ ገለ ዶ ተይልክኒ ሕጂ ኣነ ክበኣሰኪ። ኣብ ዛዕባይን ብዛዕባኺ ንግበር። ካልእ እሞ ይትሕዝኒ ኢኻ ዶ? ተሒዝካያ ዘለኻ ገጽ ሚዶ ትመስል። ኔ በላስ። ናይ ሞኒካ ጸርፊ በቃ ካበይ መጺኡ ዘይበሃል ዝቆይሉ ዱብዳ እዩ ጠብ ዝብል። ሕዚ ኸኣ ሚዶ ትበሃል ኣላ መን ኮን ትኸውን? እስኪ። ናይ ጸኮ ሓፍተይ እኮ እያ። በቃ ሓፍትኻ ትኾይና ሓፍተይ እኮ እያ። ኣይ፣ ኣሕዋተይ እኮ እየን። ሕጂ ደኣ ኣቦኣ ናይ ጫማ ይሰቕል እየ ሕጅስ። ከባድ እያ። ትብል ተሃሩካ ኣይትብል። ዴቭ እንታይ እዩ ሰክሐ እዩ ዝመስል በቃ ጫማ ይሰቒለ። ዋ፣ እንታይ ድዩ ተረኺቡ፣ እንታይ ድዩ ተፈጢሩ ነይሩ ዲባ? እዚኣ ሰብ ራህራህልና ኢኻ ንደልያ ኢና። ሲንግላት ዘለና እውን ክንምከረላ ምእንታንሲ ጫማ ዘስቅል ጉዳይ እንታይ እዩ ተፈጢሩ? እዚኣ መብራህርህ እንደልየላ ኢና ቤተሰብ። ሕዚ ኸ እንታይ ይብለና ኣሎ? ኤክስካ ዝነበረት ኣብ መርዓኣ ጎይላ ክተፃውት ምስ ከድካ ይብሉና ኣለዉ። እስኪ። ቤተሰብ፣ ናይ ኤክስካ መርዓ ከምዚ ኣቢልካ እያ ትበላሾ። ሕደግ እባ፣ ሕደጉ፣ ሕደጉ። ያው ከቢድ እንዲ፣ ሓቅኹም ኢኹም። ኣብ ናይ ኤክስካ መርዓ ምኻድ ብጣዕሚ እዩ ከቢድ። ግን ያው እንታይ ደኣ እሞ ደኣ ንዕኦም ክትብሉ ሲ ንሓንቲ ግዜ ተፀመሙ። ኣብዚ ጌርኩማ ጓይላይ ተበላሽው እየ ክብለኩም ደሊ። ሕዚ ከዓ ሓንቲ ሓፍትና እስኪ ንርአያ፣ ብጣዕሚ መግረሚት እያ። ንርአያ። ሓፍትና ሓደ ግባ እዛ ካሜራ መስትዋት ድያ ጌራታ ኣሕዋት? መስትዋት እያ ጌራታ ይመስለኒ፣ ከምዘይ ገለ ትለና ኣላ እሞ እንታይ። ነዞም ቆልዑ እውን ግን ክፉእ ተምህርዮም ኣለኻ። ናትክስ ከም ዝሕሸልካ ናይዞም ቆልዑት ሕማቕ ተለማምድዮም ኣለኻ። ሕደግ እቲ ቆልዓ። ሕዚ ከዓ ሓደ ሓውና ዲያስፖራ እየ እናበለ ሓራዲ ኮይኑ ተረኺቡ ኣሎ። እስኪ ንርኣዮማ። ሓራዲ፣ ሓራዲ። ጀለስ ተታሒዝክዮ ኢኺ፣ መዋፅኦ ዶ ይፍጠረልኪ እምበር። ኣታ እስኻ ደኣ ትማሊ ዲያስፖራ እየ ገለ ትብል ዝነበርካ ኣይኮንካን ዲኻ? እወ፣ ዲያስፖራ እኮ እየ። ክገርመኪ፣ ሳላ ዝተረኸበ ዝተሳእነ የለን። መፍትሒ መሊኡ ፈሲሱ እዩ። ዋ፣ እንታይ ስኢነ፣ ኣምላኽ ይመስገን። እወ፣ ሓቅኻ እንዲኻ። ግን ልዕሊ ገንዘብስ ጥዕና የድሊ። ዝኾነ መኪና ኣብዚኣ ፓርኪንግ ገይረ ኣለኹ። ኣብኣ ክኸይድ። ክድውለልኪ እየ፣ ክንራኸብ ኢና። ቻው። ሓራሽ ማረ። ኦኬ፣ ኦኬ። ጽቡቕ ጓል ብሓቂ። ዝዓቕምኹም ተጎረኑ፣ ግደፉ፣ ኣወዳት ግን ግደፉ። ዲያስፖራ ኢና፣ መኪና ፓርክ ገይርና ኣለና፣ ገለመለ ገለመለ ገዲፍኩም ናብታ ትኽክለኛ መንነትኩም እተው፣ ሕደጉ። ሓራዲ ኢኻ ማለት ድዩ? ኣይኮንኩን። ተኣከብ ክኸራሕካዮ። ጭፍሬ ደኣ ኮንኩን ይሰደሉ ነይረ። ኣብ መንገዲ እናኸደስ ብኻራ ገይሩ ፅፍሪ ይሰድድ። ሕደጉ እባ፣ ሕደጉ፣ ሕደጉ። ኧረ፣ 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 ዝዓቕምና እናተጎረና ቤተሰብ። ኣታ ሓሻዊ። ዓወት፣ ንዓ፣ ንዓ፣ ኣብዚኣ ትሕረደግና ነርና፣ ንዓ። ሰላም ድዩ? ካብዚኣ የድሕንኩም ቤተሰብ፣ ቤተሰብ ካብዚኣ ይምሓርኩም፣ ይምሓርኩም እየ ክብለኩም ዝደሊ። እስኪ ሕዚ ከዓ ሓደ ሓውና እንግሊዝኛ ጎበዝ እዩ ዝመስል፣ እንታይ ከም ዝብለና ሰሚዕናዮ ንመለስ። ሰላም ድዩ? ሓርገጽ ኣምሓርኛ እንታይ ድዩ ምባል? ያው ከ እንድዒ ብዙሕ ኣይፈልጥ እያ። ሞክር እስቲ። ድዓር፣ ሞክር። እንድዒ ኣብዛኛው ክብለካሲ ብዙሕ፣ ህንቲ ገበርኩሉ እየ ምስ ለለነ ኣጋጣሚ። ሂንተ ይገበርኩሉን ይብለና ኣሎ። ኣብ ስሩ እንታይ ኢኻ ኮይንካ? ንመስለካ እሞ። ሓርገጽ እንድዒ ኢለፋንት። ዋያ፣ ዋያ፣ ዋያ። እዚ ኢለፋንት፣ ኢለፋንት። እንኳዕ ኣብፀሐኩም በለ ለለ። እንኳዕ ኣብፀሐኩም ንመላእ ትግራይ ኩሎም ማለት እዩ። ዋ። እንኳዕ ኣብፀሐኩም ክብል ይኽእል። እንኳዕ ኣብፀሐኩም ኢልና ኣሎ እዚ ሓውና። እዛ እንኳዕ ኣብፀሐኩም ትብል መልእኽቲ ንሓዛ፣ ንሳ እያ ዓባይ መልእኽቲ እምበር እቲ ናይ ኢለፋንት ገለ መለ እኳ እንጣጢዕ ንዘርእ ኣለና እዩ ቤተሰብ። ሕዚ ከዓ ናይ ዩኒቨርሲቲ ምግቢ፣ ናይ ዩኒቨርሲቲ ፀብሒ እየ ከርእየኩም። እስኪ ረኣይዋ እማ። ንሪኣ ኣለና። ኣይ፣ ናይ ዩኒቨርሲቲ ምግቢ ሪኢኹም ኢኹም ቤተሰብ። ናይ ኣክሱም ዩኒቨርሲቲ ሽረ ካምፓስ እዩ። ማይ ድዩ ማይ ከይንብሎ ከዓ ሕብሪ ከለር ኣለዎ፣ ናይ በርበረ ዓይነት ከለር ኣለዎ፣ ግን ካብ ማይ ዝቐጠነ እዩ። ነግረኩም ኣይኽእልን። ኣብኣ ዝነበርና ኩላትና ንፈልጣ ኢና ቤተሰብ። እና ያው ምንም ግበር ኣይከኣል፣ ናብ ዩኒቨርሲቲ ክሳብ ዝኾንካ ግዜ ተፀሚምካ ክኢልካ ተማሂርካ ምውፃእ ኣሎ። እንታይ ደኣ እሞ እምበኣር ቤተሰብ ንሎማዓንቲ ዝነበረኒ ምድላው ነዚ ይመስል ነይሩ። ተተመቺኩም ሳብስክራይብ፣ ላይክ እናገበርኩም ኣበረታትዑኒ። ከስተኻኽሎ ዘለኒ ነገር ድማ ኣብ ኮሜንት ሴክሽን ፀሓፉለይ። ሰላም።